እዚ አገልግሎት ድምፂ ሰላምና እዩ። አገልግሎት ሬድዮ ሰላምና ኩሉ ግዜ ምሽት ካብ 8 ፍርዓን ክሳዕ 9 ብ31 ሓደን ሓፂር ማዕበል ይፍኖ ሕጂ መደብ ቤተሰብ ዝብል ሒዝና ቐሪብና ኣሎና። ኣብ ርሑቕን ኣብ ቀረባን ኮንኩም ንመደብ ሬድዮ ሰላምና ብተፈላለየ ማዕከናት ንምክትታል ትፀባበየና ዘለኹም ኣዚና ነፍቀረኩም ሰማዕትና ሰላም ክርስቶስ ይብዝሓልኩም እናበልና ምስጋና ኣየጉደልካ እናበለት ሓብትና ሃሜ ምስ ዘመረት ስድራ ቤት ኣብ ቤቶም ዝጀመረ ናይ ኣምልኾ ግዜ ክህልዎም ከም ዘለዎ ከብርሃልና ኣገልጋሊ ኤርምያስ ኣብ መስመር ኣሎ። ሰላም ኣምላኽ ምሳኻትኩም ይኹን ስድራ ቤት ኣብ ኣምልኾ። ኢያሱ ዝተዛረቦ ኣብ ምዕራፍ 24 ፍቕዲ 15 እዩ። ናይ እግዚኣብሔር ባርያ ዝኾነ ኢያሱ ኣነም ቤተይን ግና ንእግዚኣብሔር ኢና ነገልግል ክብል ከሎ ንሱም ቤተሰቡን ንእግዚኣብሔር ዘገልግሉ ስፍራ ወይ ከዓ ቤት ኣለዎም ማለት እዩ። እዚ ክብል ዝኽእል ሰብ ኩሎም ቤተሰቡን ሒዙ ኣብ ቤቱ ንእግዚኣብሔር ከምልኽ ዝኽእል እዩ። ንጎይታ ናይ ግሊ ህይወቱ ገይሩ ዝዓደሞ ሰብ ንእግዚኣብሔር ከምልኽ ግዜን ኩነታትን ክዓግቶ ኣይኽእልን እዩ። ምምላኽ ማለት ሓደ ቃል እግዚኣብሔር ወይ ከዓ መጽሓፍ ቅዱስ ንብሕቱ ይኹን ብሓባር ኣዘውቲሩ ዘንብብ ማለት እዩ። ንጎይታ ትሕት ኢሉ ተንበርኪኹ ዝጽል እዩ። ብቕንየ ብመዝሙር ዘመስግን እዩ። ሞባእን ዕሽርን ብምጽዋት ዝህብ እዩ። ቃል ኣምላኽ ንኻልኦት ምንጋር ወይ ከዓ ምስባኽ ምስትምሃር ማለት እዩ። ንቓል ኣምላኽ ተኣዚዝካ ናይ ማይ ጥምቀት ምውሳድ ማለት እዩ። ምምላኽ ማለት ድራር ጎይታ ወሲድካ ሞቱን ትንሳኤዩን ክሳዕ ምጽኣት ጎይታ ክትነግር ከሎና እዚ ዝኣመሰሉ ብዙሓት ዘጠቃልሉ እዮም። ኣብ ኢያሱ ዘሎ ጥቕሲ መሰረት ሓደ ግለሰብ ብጎይታ ክንኣምን ቤተ መቅደስ ክንከውን ምስ ቤተሰቡ ወሲኽካ ብጎይታ ምስ ዝኾኑ ቤተ ክርስቲያን ይበሃሉ። ምስ ስድራ ቤቱ ሓቢሩ ክዝምርን ከመስግንን ከሎ ኣብ ቤቱ ቤተ ክርስቲያን ተመስሪቱን ተጀሚሩን ማለት እዩ። ኣብ ሓድሽ ኪዳን ቤተ ክርስቲያን ተባሂሉ ዝፅዋዕ ኣብ ቤተ ቤት ኣምላኽ ገና ሃዋርያት ክጅምሩ ከለዉ እዚ ሓሳብ ኣብ ግብሪ ሃዋርያት ብብዝሒ ንረኽቦ ኢና። ዝያዳ ድማ ምዕራፍ 10 ከነንብ ንኽእል። ምዕራፍ 2 ፍቕዲ 46 ተርኢና ኣብ ኣባይቲ እንጌራ እናቆረሱ ብሓጎስ ብግሩህ ልቢ ንኣምላኽ እናኣመስግኑ ብሓንሳእ ኮይኖም ይበልዑ ነበሩ ይብለና። ደጊሙ ምዕራፍ
16 31 ክሳዕ 34 ዘሎ ንሳቶም ከአይብል ብጎይታና ኢየሱስ ክርስቶስ እመን እሞ ንስኻን ቤትካን ክትድሕኑ ኢኹም በልዎ ንዑ ኣብ ቤቱ ዘለዉ ኩሎም ቃል እግዚኣብሔር ነገርዎ ኣመነ ተጠምቀ ስለ ጎይታ ምቕባሉ ከም ተሓጐሰ ቃል እግዚኣብሔር የብርህልና ኣብ ሮሜ 16 ፍቕዲ 5 እቲ ናይ ቤተ ክርስቲያን ዝበሃል ኣምልኾ ኣብ ቤት ከም ዝነበረ ፊልጲ 1 ፍቕዲ 2 ቆላስያስ 4 ፍቕዲ 15 ደጊምና ክንዕዘቦምን ሃዲእና ከነንብቦምን ይላቦ ስለዚ ቤተሰብ ቤተ ክርስቲያን ብጣዕሚ ስለ ዝተቀራረቡ ከም ናይ ሓደ ኣካል ኣዕፅምቲ ብጅማ ዝተተሓዙ እዮም እምበኣር ቤተሰብን ውሉድን ብመጀመርታ ኣብ ቤቶም መንፈሳዊ ነገራት ዝስልጥኑ ኣብዝ ሓሊፎም ድማ ብቤተ ክርስቲያን ይስልጥኑ ቤተሰብ ቤተ ክርስቲያንን ብናይ እግዚኣብሔር ቃል ዝስልጥኑሉ ቦታ እዩ ንውሉድ ብመጀመርታ ዝዕብይዎም ዘሰልጥኑሉ ቤተሰብ ወለዲ ክኾኑ ከለዉ ብምቕፃል ተቐቢሎም ዘሰልጥንዎም ቤተ ክርስቲያን እዮም ናይ ዓለምን ናይ ቀለምን ድማ ቤት ትምህርቲ ይስልጥኑ ናብቲ ናይ ኢያሱ ቃል ክንምለስ ኣነም ቤተይ ግና ንእግዚኣብሔር ኢና ነገልግል እዚ ዝበለ እቲ ሓቂ ኣምላኽ ኣብርሃም ይስሐቅ ያዕቆብ ኣምላኽ ምዃኑ ስለዝኣመነን ተረድአን ንቤተሰቡን ንደቁን ኣፍሊጡ ከም ዝነበረ ሓቢሩ ምስ ቤተሰቡ ዘምልኽ ከም ዝነበረ እዩ ዘመልክተልና መሰውኢ ቤተሰብ ሓደ ሓደ ቤተሰብ ብፍላይ ብጎይታ ዝኣመኑ ስድራ ቤት ኣብ ገዝኦም ወይ ቤቶም ንእግዚኣብሔር ዘምልኽሉ ጉባኤ የድሊ እዩ ኣብ ገዛኻ ንእግዚኣብሔር እተምልኸሉ ጉባኤ እንተዘይሃልዩ እታ ቤት ናብ ጸልማት እያ እትኸይድ ምስ እግዚኣብሔር ዘለዋ መራኸቢ መስመራ ድማ ዝተዓፅወ እዩ ደቃ እውን ብናይ እግዚኣብሔር መንገዲ ንኽምርሑ ኣዝዩ ይኸብዶም እዩ ናይ እግዚኣብሔር ብርሃን ንምርኣይ ሓይሊ ይስእኑ ናይዚ ጠንቂ እቶም ቤተሰብ ናይ እግዚኣብሔር በረኸት ካብ ምክፋል ብናይ ዓለም ፍትወት ዝተጠላለፉን ዝተመንዝዐ ሓሳብን ህወትን ክህልዎም ይግድድዎም ናይዚ ኩሉ ኣብ ቤት ዝርከቡ ሓደጋታት ወለዲ ቀዳሞት ተሓታት እዮም ኣብ ምሳሌ 22 ፍቕዲ 6 ንቆልዓታ ክኸደላ ዝግብኦ መንገዲ ኣላምዶ እሞ ምስ ኣረገ ካብኣ ኣይከልግስን ይብል ስለዚ ውሉድ ናይ ጥፍኣት መንገድን ናይ ህወት መንገድን ካብ ወለዶም እዮም ዝሰምዕዎን ዝወርስዎን ዝርእይዎን ስለዚ ቀዳምነት ተሓተቲ ወለዲ እዮም ናይ እግዚኣብሔር መንገዲ ክኸዱ ከነርእዮም ከነመልክተሎም ከነላምዶም ኣሎና ጎይታ ድማ ሕደግዎም ቆልዑ ናባይምፁ መንግስቲ ኣምላኽ ነዞም ከምዚኦም ዝበሉ እያ እሞ ኣይትኸልክልዎም እብል ማሪቆስ ምዕራፍ 10 ፍቕዲ 14 ስለዚ ቆልዑ ውሉድና ናብቲ ዝፀውዖም ጎይታ ክመፁ ነብሲ ወከፍ ቤተሰብ ኣብ ገዝኡ ኣምልኾ ሰሪዑ ግቡእ ንእግዚኣብሔር ምምስጋን ናብ ኣምላኽ ምቕራብ ክህልዎ ይግባ እዩ ኣብ ቤት ኣምልኾ ድማ ንጎይታ ክፈልጥዎን ክግዝእዎን ክእዘዝዎን ይኽእሉ እዮም ኣብ መዝሙር 133 ካብ 1 ክሳዕ 2 የሕዋት ብሓደ ሓቢሮም ክነብሩስ ክንደይ ሰናይ እዩ ይብለና ብፍሉይ ድማ ኣብ ፍቕዲ 3 እግዚኣብሔር ኣብኣ በረኸትን ህወትን ንዘለዓለም ኣዚዙ እዩ እሞ ከምቲ ናብ ኣኽራን ዝወርድ ጠሊ ሄርሞን እዩ ናይ እግዚኣብሔር በረኸትን ህወትን ናብ ቤተ ክርስቲያን ቤተሰብና ክኣቱ እንተ ደኣ ደሊና ዘየቋርፅ ኣብ ግዜኡ ዝኸውን ኣምልኾ ክህልወና ይግባእ ሙሉእ ዕድሜና ንዑኡ ከነምልኽ ይግባአና እዩ ሓደ ኣማኒ በረኸት እግዚኣብሔር ዝረኸበ ኩሉ ግዜ ኣብ ግዜ ድቃስ ይኹን ግዜ ምግቢ ኩሉ ግዜ ንእግዚኣብሔር ምምላኽ ብግዲ ክገብር ኣለዎ ብተወሳኺ እውን ኣጋይሽ መፂኦም ዘቋርፁ ዘይኮነስ ምስቶም ኣጋይሽ ሓቢሮም ኣምልኽኦም ክቕፅሉ ክዕድምዎም ኣለዎም መዝሙብ ብምዝማር ኣል ኣምላኽ ብምንባብ ጥቕሲ ብምጥቃስ ብምፅሓፍ ንኣምላኽ ከምልኽዎ ኣምልኾ ከካይዱ ኣለዎም እምበር ክዓፅውዎ ወይ ከቋርፅዎ የብሎምን ወለዲ ብፍላይ ክርስትያናት ቤተሰብ ናይ መጀመርታ መምሃራን ኣሰልጠንቲ ንደቆም እዮም ኢልና ኣሎና ሓቂ ወንጌል ሓቂ ቃል ንኽሕዙ ምቹእ ናይ ኣምልኾ ግዜ ክህሉ ከሎ እዩ ካብ ኣድዩን ዓባዩን ዝረኸበን እምነት እውን ጢሞቴዎስ ከም እተማሃረን ከም ዝሓዘን ነስተብህል ጢሞቴዎስ ካብ ቤተሰቡ ሙሉእ ዝኾነ ትምህርቲ እምነት ሓቂ ወንጌል ልግምዝ ዘይብሉ ኣብ ውሽጢ ቤተሰብ ስድራ ቤት ዝተማሃረ መንእሰይ እዩ ኣብ ካልኣይ ጢሞቴዎስ 1 ፍቕዲ 3 ዘሎ ክንርእዮ ኢና እታ ኣባኻ ዘላ ልግምዝ ዘይብላ ቅድም ኣብ ሉኤስ ዓባይካ ኣብ ኤውኒቄ ኣዴኻን ዝሓደረት እምነት እናዘከርኩ ኣባኻ ድማ ከም ዘላ ተረድአ ኣለኹ ንብዓትካ ዘኪረ ብታሕጓስ ምእንቲ ክመልስኒ ክርኤካ እናናፈቕኩ ብጸሎተይ ለይትን መዓልትን ከየብከርኩ እናዘከርኩኻ ነቲ ኣብ ኣቦታተይ ጀሚረ ብንጹሕ ሕልና ዘገልግሎ ዘለኹ ኣምላኽ እመስግን ኣለኹ ይብል ስለዚ ጢሞቴዎስ እታ ካብ ቤት
ቤተሰቡ ልግም ዘይብላ እምነት ዝረከበላ ሙኻና ተረዲኢና አለና ንስድራ ቤትና ናብ እምነት ናይ ቃል ሐቂ ናብ መዝሙር ምስጋናን ክንመርሓ ናይ ኩሉ ቤተሰብ ሐላፍነት እዩ እምባር ናይ መጀመርታ መሰዊኢ እተቅርበሉ ቤተሰብ እያ ቀጺልና ድማ ናይ እምነት ኣቦታት እንመሃሮ ትምህርቲ ክህልውና እዮም ንእግዚኣብሔር ምምላኽን ምኽባርን ናይ መሰዊኢ ስፍርኦም ኣብ ቤቶም ከም ዝነበረ ንሳቶም ደቆምን ቤተሰቦምን ኣብ ገዝኦም ቤቶም ከም ዘምልኹ ኣብዚ ዘመን ድማ ናይ መጀመርታ ናይ ኣምላኽ ስፍራ ወይ መሰዊኢ ቤተሰብ ምዃኑ ምርዳእ ክንወስድ ብግዲ ይብለና እዩ መሰረት ናይ ዓብዪ ቤተ ክርስቲያን ኣርኣያ ቤት እያ ኣብ ሓድሽ ኪዳን ሃዋርያት ብመጀመርታ ኣብ ቤት የምልኹ ከም ዝነበሩ ንርኢ ኢና ኣብ ግብሪ ሃዋርያት ሓደ ካብ 13 ክሳብ 14 ምስኣተዉ ከዓ ናብታ ደርቢ ደየቡ ጴጥሮስን ዮሃንስን ያዕቆብን እንድርያስን ፊልጶስን ቶማስን በርተሌሞዎስን ማቴዎስን ያዕቆብ ወዲ ኤልፊዮስን ስምዖን ቀናእን ይሁዳ ወዲ ያዕቆብን ብሓንሳእ ይነብሩ ነበሩ እዚኣቶም ኩሎም ምስ ሓያሎ ኣንስቲ ምስ ማርያም ኣደ የሱስ ምስ ኣሕዋቱ ኮይኖም ከየብኮሩ ሓቢሮም ይጽልዩ ነበሩ ይብለና ስለዚ እታ ናይ መጀመርታ ቤተ ክርስቲያን ኣብ ቤት ሓቢራ ትጽልን እተመስግንን ከም ዝነበረት ድማ ብርሆን ግህድን እዩ ናይ ሮሚ ቤተ ክርስቲያን እንተርኢና ከዓ ከምኡ 16 ካብ 3 ክሳዕ 5 ከነንብቦ ከለና ነቶም ብክርስቶስ የሱስ መዓይተይ ጽርስኪላን ኣኪላስን ሰላም በሉ ንሳቶም ኣብ ክንዲ ህይወተይ ክሳዶም ዘሕለፉ ብዘለዋ ማሕበራት ኣህዛብ ከዓ ዘመስግኖኦም እምበር ኣነ ጥራይ ዘይኮንኩ ዘመስግኖም ዘለኹ ነታ ኣብ ቤቶም ዘላ ማሕበር እውን ሰላም በሉ ንኤጴኔጦስ ፍቑረይ ንሱ ድማ ንክርስቶስ በኹሪ ኤስያ ዝኾነ ሰላም በሉ ይብለና ኣብዚ ሃዋርያ ጳውሎስ ብግሁድ ዝዛረቦ እታ ቤተ ክርስቲያን ኣብ ቤተ ቤት ኣብ ሓደ ስድራ ቤት ከም ዝነበረት ናይ ሓደ ስድራ ቤት ናይ ሓደ ሕብረተሰብ ከም ዝነበረት እዩ ዝገልጸልና ዘሎ ካልእ ብተወሳኺ ኣብ ቀዳማይ ቆሮንጦስ 16:15-16 ኣሕዋትየ ኢሉ ቤት እስጢፋኖስ እታ በኹሪ ኣካያ ከም ዝኾነት ነፍሶም እውን ንምግልጋል ቅዱሳን ከም ዝመደቡ ትፈልጡ ኢኹም ንስኹም ከዓ ነዞም ከምዚኣቶም ዝበሉ ነቶም ምሳና ዝዓዩን ዝፅዕሩን ዘበሉ ክትእዘዝዎም ልመነኩም ኣለኹ ምስ በለ ኣብ ፍቕዲ 19 ቐጺሉ እተን ማሕበራት ኤስያ ሰላም ይብልኹም ኣለዋ ኣኪላስን ጽሪስክላን ምስታ ኣብ ቤቶም ዘላ ማሕበር ኮይኖም ብጐይታ ሰላም ይብልኹም ኣለዉ ስለዚ ዝበዝሓ ማሕበራት ድማ ቆረንጦስ እንተኾነ ሮሜ እንተኾነ ኣብ ግብሪ ሃዋርያት እንተኾነ እታ ኣጀማምራ ናይ ክርስትና ኣብ ሓደ ዓብዪ ሆል ተኣኪብካ ወይ ከዓ ቤተ ክርስቲያን ሕብረት ኣሕዋት ተኣኪብካ ጥራሕ ዘይኮነ እቲ ቀንዲ መሰረት ኣብ ቤተ ቤት ከም ዝነበረ እዩ ዝገልጸልና ስድራ ቤት ንርኢ ኢና ብፍላይ ኣብ ቆሮንጦስ እታ ቤት እስጢፋኖስ በኹሪ ኣካያ ዝኾነት ኢሉ ንቅዱሳን ንምግልጋል እታ ቤት እቲኣ ዝተወፈየት እያ እሞ ነዚኣ ክትእዘዝዋ ነዚኦም ከምዚኦም ዝበሰሉ ክትፈልጥዎም እብል ኣለዉ ቀጺልና ናይ ቆሎሴ ክርስቲያናት ክንርኢ ኢና ምዕራፍ 4 ፍቕዲ 15 ከምዚ ይብል ነቶም ኣብ ሎዶቅያ ዘለዉ ኣሕዋትን ንሚኒፋስን ነታ ኣብ ቤቱ ዘላ ማሕበር ሰላም በልዋ ይብል ስለዚ ኩሉ ግዜ ኣብ ቤት ዘለዋ ማሕበር እናበለ ድማ ነቲ ክርስትና ህይወት ኣምልኾ ናይ ሓንቲ ስድራ ቤት ይገልጽ ስድራ ቤት ከም ናይ ሓንቲ ኣካል ዓጽሚ ወይ ከዓ ስጋ ብጅማ ዝተተሓሓዘ ናይ ሓደ ቤተ ክርስቲያን ኣካል እያ ካልኦት ብብዝሒ ከምዚ ጌርና ክንረኽቦም ንኽእል ኢና ሓደ ስድራ ቤት ንጐይታ ዝፈልጥ እንተኮይኑ መሰረቱ ክርስቶስ የሱስ ምዃኑ ብግዲ እዩ ቀዳማይ ቆሮንጦስ 3 ካብ ፍቕዲ 10 ብዘይ እቲ ስሩት መሰረት ንሱ ከዓ የሱስ ክርስቶስ ካልእ መሰረት ሓደ እኳ ክስር ዝኽእል የልቦን እሞ ኣነ ከምቲ እተዋሃበኒ ጸጋ ኣምላኽ ብላሓተኛ ሃናጽ ኮይነ ነቲ መሰረት ሰረትኩ ሓደ ካልእ ከዓ ኣብ ልዕሊዩ ይህነጽ ነፍሲ ወከፉን ከመይ ገይሩ ከም ዝሃንጽ ይጠንቀቕ ይብለና ስለዚ ቤተሰብ ክትህነጽ ከላ ብጣዕሚ ጥንቃቐ የድልየና እዩ ምክንያቱ መሰረት ናይ ቤተ ክርስቲያን መሰረት ናይ ክርስትና መሰረታ ከዓ ክርስቶስ ዝኾነ ስለ ዝኾነት እያ ስለዚ መሰረታ ክርስቶስ እንድሕር ጌርናዮ ጥዕና ዝተሓለወ መንፈሳዊ ኣእምሮኣ ዝተሓለወ መንፈሳዊ ምንቅስቓሳ ዝተሓለወ ንእግዚኣብሔር እተመስግን ልእምቲ ጥዕምቲ ክብሪ እግዚኣብሔር ዝገሃደላ ቤት ንእግዚኣብሔር እተገልግል ኣምላኻዊ ቤት እያ ትኸውን እታ ካልአይቲ ማቴዎስ 7 ፍቕዲ 24 ክሳብ 29 ነዚ ነገረይ ሰሚዑ ዝገብሮ ኩሉ ቤቱ ኣብ ከውሒ ዝሰርሐ ብልኢ ሰብኣይ ይመስል ዝናብ ዘነበ ውሒዝ እውን ውሓዘ ንፋስ እውን ነፈሰ ነታ ቤት ካኣደፍእዋ ኣብ
كوح تسريتا اي امو اي ورقتن نزي نغري سمعيو زي قبرو كلو خاء بيتو اب حتاز سرحة عشا سب اي يمسل زناب زنبة ويحيز وحازة نفاس ونفسة نتابيت دفقوا ودغت اوالا دقا دمع عبيقونا كونا دمع يسوس نزي نغري سمس وده كم تحفتم زي كونا سلطان كم زلوو يمهروم نبرا امو اتم هزبي بمهرو تقرمو سلزي بيتنا بناي تمهرت كريستوس اندحر مالينا يا تابيت صنعت تخون مغنياتو تباب كريستوسيو فلتات كريستوسيو اامرو كريستوسيو سلزي التوايبنا دلو تقع ابحان تسدرا بيت كنتك املو منفساو زخون املو خوخنا ملخلا بناي كريستوس مسارت تسارتت كون قاليكزي ابير بقهدو يمعدن اللو سمعتنا تبي تخطط لي حبتنا عقل قاليد في بنت أربو دلا قال إغزيابير بزعبادك أنستيو أنتاي بالزبل نحجون بودوتاتن فلينتاتن زبل سالساي كفال كتقربلنا سلام زخبركم سمعتنا كميك أنيكم بقويتا بيسوس كريستوس سلام إبلاكم أبزن نايدك أنستيو مصنعت مصحف قدس إنا نزرع ربزلنا لومي بدهوتاتن فلويناتن زبل أرستي كنرينا نايلوم مريح تقصنا أب مزمور داويت معراف سوسان شمونتن تقص عسرت حدا كنوصلينا سغا كمزيب زياب هير قالو يهب إتن حاقوس زبسرا عبي جفرائين زبل قال بازي اغيرنا نتاب بمن اتا معرف تأسرا سلازخونت بازي اجميرنا خنات سنعينا نلو مخاني اب مصحف قدس تصحيفا ان رخبان قالا قالا دك انستيو ازين بفولي ان ذكران بفولي اكزي ابهير تتاكي من لان زحالفا نازئاتا انا خنات سنع نقابنات اب بولي كيدان كن رخلنا بعال نبيت ميريام احفتي موسي ديبورا روت استير ابيغايل كم أنزع مثلا بزحت مالتي كمون بحدش كيرانون علوا ناس لذي نزئاتا انتينا خنري بعبيو تمدب أملاك انتين مخانو ندك أنستيو رينا لنا ات هوان زود قتل لوجي تخمي غير خمسة سن بصحنا جرات تزراري بنا لنا أبلي كيران نبرة بحدش كيران أب ونجلات نبرة أب جبرها وارد ويون أم الاختتات زين كلن رينا ينا لنا حجها أبب حدا تنفليات زبهالا نعاد نقر قزي أبهير كتك أملان أفتمد بأملخ زيت أغمى كوينان اترخيبا تك أنستيو ببحادة كن رئيني نازئاتن حان تخاب زئاتن ماريام أدى قويتانا يسوس كريستوس إيا تمد حان قزي أبهير نهيوانن أدام تسفا خيبوم كلو إز تسفا زغاكم بقوال نستي تغيرو كم زفلت سمو إنا نرئي سلازي قويتا كمت كلو تناي مدحان تناي أملاخ زمد دوبو أزي عابي زبها المدحانون انتخونا بماريام قد قويتانا يسوس كريستوس كمت كلو إنا نريد كالوون مدحان زبسرا دك أنستيون نري أبوانجيل لوكاس معراف كلتا كاب سالاسا كساب سالاسان كلتان منينا نرخ بابزي نهانا قوال فانويل قوال سمانين أربعة عامت زنبرت نبيت او خم زنبرت نتمدحان اقم زلالي توت رح زي كونس قاللا نمجمر اقزي عبيت كريستيان كوينة زي سبقتون قوال نستيتيا نتمدحان يرساليم زي صبيو كلهم كاب زعبو تزاربتو يبل سلازن زي اهانا قوال فانوئيل قابدك انستيوس نمجمر اقزي سبقت كوينة نرخبا ازقا كي تخلكلت عبيت مقدس اقزي ابهير مدحان وقيم زهابة زي مسكرت زي اون نمجمر اقوال نستيتيا سلازي مصحف قدس كمتن فليات بناي امنات سبات كوم مزجيبوا نرخبو كالئون يسوس كريستوس مسيح نسو اتق كريستوس نسو اتق ابو مخانو نسو تمرحان مخانو زنقرا سبيتيا نيرا ويتانا يسوس كريستوس وانجيلنا سبخخ ماتسخ الله بزعبا مدحان بزعبا منستح بزعبا منقست املاق دا الزارب نيرنبر
ኣነ መሲሄ ኢሉ ድነገሮ ወልሓደ ሰብ ኣይንርእን ኢና ብዘይካ ኣብዚኣ ወንጌል ዮሃንስ ምዕራፍ 4 ክንሪኦ ከለና ጥቕስ 25 ክሳብ 26 ኣብዚ ክንሪኦ ከለና እታ ሰበይቲ ድማ ክርስቶስ ዝብልዎ መሲሕ ከም ዝመፅእ እፈልጥ ኣለኹ ንሱ ምስ መፀ ከዓ ኩሉ ክነግረና እዩ በለቶ የሱስ ከዓ ኣነ ዝዛረበኪ ዘለኹ ንሱ እየ በላ እታ ሳምራዊት ሰበይቲ ሞከኣታ ኣመንዝራ ሰበይቲ ኣብቲ ዒላማይ ክትቀድሕ ኢላ ምስ መፀት ጎይታ ናይ የሱስ ክርስቶስ ኣብኡ ረኺቡ ዝዛረባ ዘሎ ብዛዕባ ወንጌል እዩ ተዛሪብዋ ዕትሮኣ ሓዲጋ ናብ ከተማ ኣትያ ወንጌል ከም ዝሰበኸት ንዕመ ኩሉ ዝገበርክዎ ዝነገረኒ ሰብኣይ ንዕመ ረኣዩ ኢላ ትብዓት ረኺባ ነተዓዲ ብምሉእ ሒዛቶ ክትመፅእ ከላ ንርኢ ካልኦት እውን ኣብ መወዳእታ ኣብቲ መስቀል ዝነበራ እውን ደቂ ኣንስትዮ ኮይነን ኢና ንረኽበን ማሪቆስ 15 ካብ ጥቕስ 4 ክሳብ 41 ኣንስቲ ድማ ብርሑቕ ኮይነን የማዕድዋ ነበራ ካባታተን ከዓ ማርያም በዓልቲ መግደላን ማርያም ኣደያቆብ ዮሳን ሰሎሜ እውን ነበራ ንሳተን ኣብ ገሊላ ከሎ ሰዓብኦን ዘገልገልኦም ብዙሓት ካልኦት ኣንስቲ እውን ምስኡ ናብ የሩሳሌም ዝደየባ እየን ኢሉ ከዓ ተዛሪቡሎ ኣብዚ ግዜ እዚ ኩሎም ሃዋርያት ፋሕ ድበልሉ ካብኡ ዝሃደምሉ ግዜ ኢና ንርኢ ሓደ ብዘይካ ዮሃንስ ካልእ ወል ሓደ ኣብዚ ግዜ እዚ ኣይንርአን ኢና ተን ኣንስቲ ግን ዓብ ስራሕ እኳ ዘይተዋህበን ክነሱ ሃዋርያት እኳ ዘይተሰሚያ ክነሰን ነቲ መከራ ዝመፅኦ ከይፈራሓ ኣብኡ ክርከባ ከለዋ ናብ የሩሳሌም ምስኡ ከም ዝደየባ ኢና ንርኢ ኣብኡ ብቲ መስቀል ከዓ ምስኡ ይርእኦ ከም ዝነበራ ብኸኻም ነበራ ንርኢ ናይ መጀመርያ ትንሳኤ ጎይታ ናይ የሱስ ክርስቶስ ዘበሰራ እውን ንሳተን እየን ኣብ ሉቃስ 24 ኣብኡ ትሕት ኢልና ጥቕሲ 9:11 ክንሪኦ ከለና ካብቲ መቓብር ተመሊሰን ድማ ዝኩሉ ነቶም 11 ነቶም ካልኦት ኩሎምን ነገሮኦም እተን እዚ ንሃዋርያት ዝነገራ ድማ ማርያም በዓልቲ መግደላን ዮሃናን ማርያም ኣደያቆብን ምሳታተን እውን ካልኦት ኣንስትን እየን እዚ ዘረባ እዚ ኣብ ቅድሚኦም ከም ዕሽነት መሲሉ ተራእይዎም ኣይኣመንዎንን ይብል ቃል እግዚኣብሔር ስለዚ እዚኣተን ኣብ መቓብር ቀዳሞታኡ ነይረን መሊሰን ከዓ ትቃል ብስራት ሒዘን መፀና ሃዋርያት ትንሳኤ ናይ ጎይታ ናይ የሱስ ክርስቶስ ናይ መጀመርያን ሰባኻ ከዓ እዘን ሰባት እዚኣተን ነይረን ማለት እዩ እዚ ክሰብ ካሎም ከለዋ እውን ዕሽነት ኮይኑ ተራእይዎም ክኣምንዎን ኣይከኣሉ እዘን ሰባት እዚኣተን ግና በቲ ዝነበረን ንጎይታ ፍቕርን በቲ ትብዓተንን በቲ ናይ ሓቂ እምንተአንን ኣመስኪረን ማለት እዩ ካልእ እውን ጎይታ ናይ የሱስ ክርስቶስ ከም ዝተንስአ ናይ መጀመርያ ዝረኣየቶ ጓል ንስተይቲ ነይራ ኣብ ወንጌል ዮሃንስ ምዕራፍ 20 ካብ ጥቕስ 11 ክሳብ 18 ዘሎ ትዛንታ ንረኽቦ ኢና ከነንብቦ እሞ ማርያም ግና ኣብቲ ኣፍ መቓብር ደው ኢላ ትበኪ ነበረት እና ብኸየት ከዓ ናብቲ መቓብር ድነን ኢላ ኣብቲ ስጋ የሱስ ዝነበሮ ጻዕዳ ክዳውንቲ ተኸድኑ ክልተ መልኣኽ ሓደ ብትርኣስ ሓደ ብትርጋጽ ረኣየት ንሳቶም ከዓ ኣቲ ሰበይት እንታይ የብኬኪ ኣለዎ በልዋ ንሳ ንጎይታይ ወሲዶሞ ኣበይ ከም ዘንበርዎ ከዓ ኣይፈልጥን በለቶም እዚ ኢላ ንድሕሪኣ ግልጽ በለት እሞ ንየሱስ ደው ኢሉ ረኣየቶ የሱስ ምዃኑ ግና ኣይፈለጠት የሱስ ከዓ ኣቲ ሰበይት እንታይ የብኬኪ ኣሎ ንመንስ ትደሊ ኣለኽ ይበላ ንሳ ከዓ ሓላው ኣታክልቲ መሲልዋ ጎይታይ ንስኻ ኣልዒልካዮ እንተኮይንካስ ኣነ ክወስዶ ኣበይ ከም ዘንበርካዮ ንገረኒ በለቶ የሱስ ከዓ ማርያም በላ ንሳ ድማ ግልጽ ኢላ ብእብራይስጢ ረቡኒ በለቶ ትርጉሙ ከዓ መምህረይ ማለት እዩ የሱስ ከዓ ገና ናብ ኣቦይ ኣይደየብኩን እሞ ኣይትተንኪኒ ግና ኸ ናብ ኣሕዋተይ ኪድ እሞ ናብ ኣቦይን ኣቦኹምን ናብ ኣምላኸይን ኣምላኽኩምን እድይብ ኣለኹ በልዮም በላ ማርያም መግደላዊት ንጎይታ ከም ዝረኣየቶን እዚ እውን ከም ዝበላን ከይዳነቶም ደቂ መዛምርቲ ነገረቶም ይብለና ስለዚ ኣብዚ እውን ክንሪኦ ከለና ናይ መጀመርያ ጎይታ ምስ ተንስአ ጌና ናብ ኣቦ እኳ ከይበጽሖ ከሎ ዝረኣየቶ ማርያም መግደላዊት ጓል ንስተይቲ ነይራ መሊስ ናብ ካልእ ክንርኢ ከለና ከዓኒ ኣብ ግብሪ ሃዋርያት ምዕራፍ 16 ጥቕስ 14 እውን ኣብ ኤውሮጳ ናይ መጀመርያ ጎይታ እተቐበለት ንሪኣ ሊድያ እያ ኣብዚ ከዓ እቲ ቃል እንታይ ይብለና ኮነ ድማ ናብቲ ጸሎት ዝግበሮ ክንከይድ ከለና ጥቕስ 14 ሊድያ እትበሃል ንኣምላኽ እትፈርህ ሰበይቲ በዓልቲ ከተማ ቴያትራ ሸያጢት ቀይ ሓሪ ፅን ትብለና ነበረት ናብቲ ጳውሎስ ዝብሎ ዝነበረ ከተድህብ ከዓ እግዚኣብሄር ልባ ከፈተላ ንሳ ምስ ስድራ ቤታ ምስ ተጠምቀት ከዓ ከም ኣማኒት ጎይታ ሪኢኹምን እንተኮይንኩም ሲ ናብ ቤተይ ኣትኹም ተቐመጡ ኢላ ለመነትና ግድ እውን በለትና ይብል ስለዚ ኣብ ኤውሮጳ ብዙሓት ሰባት ከማን ካብቲ ናይ ጳውሎስ ብዙሓት ቦታታት ከይዱ ዝሰብኮ ዝነበረ ወንጌል ቲዝወሓደ ተቐባልነት ዝረኸበሉ ቦታ እተደኣ ኮይኑ ኤውሮጳ እዩ ኣብ ኤውሮጳ ግና ኣብዚ ቀዳመይቲ ጎይታ እተቐበለት ክንሪያ ከለና ሊድያ እያ ጓል ንስተይቲ ኮይና ንሪኣ ካብዚኣተን ኩላተን እንታይ ንምሃር ተደኢልና ጓል ንስተይቲ ብምዃና ባህሊ ክፀቕጣ ይኽእል ኸውን
ስለዚ በቲ ባህሊ ተቐይዱ እውን እቲ ዘይተለወጠ ክርስትያን እውን ከም ዋላ ብዙሕ ከተመዛዝን ዘይትኽእል ከም ስምዒታዊት ፍጥረት ክርያ ይኽእል ኸውን። ጎይታ የሱስ ክርስቶስ ግና መፅሓፍ ቅዱስ ኩሉ እውን ክንሪኦ ከለና ግና ኣዝዩ ዓበይቲ ሓቅታት ክገልፀለን ከሎ ኢና ንርኢ። ስለዚ በቲ ኣምላኽ ዝርኤ ብኡ ንነፍስኺ ክትርእያ ብኡ ንርእስኺ ክትመዝንያ ከም ቃል ኣምላኽ መሰረት ክትነብሪ ተፀዊዕክ ኣለኺ። እንድሕር ድኣ እግዚኣብሄር ኮይኑ እቲ ዝንእል ኣብ ቅድሚ እግዚኣብሄር ምምልላስ ሰናይ እዩ። ጎይታ የሱስ ክርስቶስ ከምኡ ኢልዎም ኣሎ፣ ንባህሊ ሰብ ነቲ ስርዓታት ሰብ ክትብሉ ስርዓት ኣምላኽ ተፍርሱ ኣለኹም ኢልዎም። እንድሕር ድኣ ሓደ ክኢላ ሰብ ኣሎ ኮይኑ ብኬር ተደኣ ሰሪሑ ብገዛ ኣእዳው ነታ ብኬር መስተይት ኢሉ ተደኣ ሰሪሕዋ ካልኦት ምስተት እንድሕር ድኣ መፅኦም ከም ድስቲ ጥቀምላ ኣለዉ ኮይኖም ንዓ ነቲ ተፈጠረትሉ ዕላማ ኣይኮነትን ትነብር ዘላ ማለት እዩ። ስለዚ ንዓኸ ዝፈጠረክ እግዚኣብሄር ሓንጎል ዝሃበክ እግዚኣብሄር መንፈሱ ቅዱስ መንፈሱ ኣባኺ ክሓድርን ቃልዉ ክገልፀልኪ እሱ ባዕሉ ክዛረበኪ ናብ ሓቂ ዘበለ ክመርሓኪ ተተጋገኺ እውን ክግስፀኪ ክመልሰኪ ክእርመኪ ኢሉ እግዚኣብሄር ውሉዱ ገይርክሎ ማለት እዩ። ስለዚ እቲ ኣብ መፅሓፍ ቅዱስ ዘሎ ሓቂ ገለገሊኡ ኣይምልከተክን ማለት ኣይኮነን፣ ብምሉኡ ይምልከተኪ እዩ። ንኣምላኽ ቅረቦ ንሱ ከዓ ክቐርበኩም ኢሉ ኣሎ። ስለዚ ፍልልይና እንታይ እዩ? ካብ ጓል ኣይኮነ ካብ ወዲ ኣይኮነ፣ እግዚኣብሄር ገጽ ሰብ ኣየዳሉን እዩ። ግና ኩላና ጎይታ ተቐቢልና ክነስና ነቶም ዝቐርቦ እሱ ይፈልጦም እዩ፣ ንሱ እዩ ዝቐርቦ። እግዚኣብሄር ሓንሳእ ቀሪብና እንዲ ንሕና ኢና ንቐርብ ንርሕቕ። ንኣምላኽ ቅረብ እዮ፣ ካብ ሰብ ኣይትድለይ እዮ። እሱ ባዕሉ መንፈሱ ሂቡ እንድሕር ክምህረክ ደሊ ኮይኑ ኣብ ገዛኸ ኣብቲ መዓልታዊ ናይ ናብራኺ ንኣምላኽ ኣቐድም እዮ። ብዛዕባ ቃል እግዚኣብሄር ክትሓስብ ኸልኽ፣ ብዛዕባ ጽድቂ ኣምላኽ ክትሓት ኸልኽ፣ እግዚኣብሄር ቃሉ ዘይገልጸልክ ምኽንያት ወላ ሓንቲ የለን። ስለዚ ንኣምላኽ ቅረብ እዮ። ሽዑኡ ክቐርበክ ኸሎ ነገራት ክርዳእክ ኸሎ ነገራት እውን ክግለጸልክ ኸሎ ኣጸቢቕኪ ክትርኢ ኢኺ። ስለዚ እቲ ናይ ሰብ ነገር ንሰብ ገዲፍኪ ንስኻ ኣጸቢቕክ ናብ ኣምላኽ ክትቀርብ ኸልኽ እግዚኣብሄር ከም ሰብ ኣይኮነን ኣጸቢቑ ይዓስብ ዝህብ። ስለዚ ወላ ካልኦት ዘይፈለጥዎ ምስጢር እውን ክገልጸልኪ ይኽእል እዩ። ብትንቢት ጥራሕ ኣይኮንኩን ዝዛረብ ዘሎ ብቓል እግዚኣብሄር ከይተረፈ መብዛሕትና ደቂ ኣንስትዮ ነቲ ቃል እግዚኣብሄር ብዙሕ ኣይነስተውዕለሉን ኢና፣ ግዜ ስለ ደይንህቦ ብዙሕ ክንፈልጦ ከዓ ኣይንኽእለን ኢና። ስለዚ ንሕና ግን ነቲ ቃል እንድሕር ድኣ ግዜ ሂብና ጎይታ እስኻ ግለፀለይ እስኻ ኢኻ ትገልፅ እስኻ ኢኻ ደራሲ ኢልና እንድሕር ድኣ ግዜ ሂብና ኮፍ ኢልና እግዚኣብሄር ግን ኣፀቢቑ ክገልፀልና ከሎ ነቲ ቃል ከይተረፈ ኣብ ናብራ ናብ ሂወትና ዘኸደና ቃል ስለ ዝኾነ ነዚ ክገልፀልና ከሎ ክንርኢ ኢና። ድሓር እተገልፀ ቃል ንዝሓዘ ሰብ ከኣኒ ጓልትኹን ወላ ወዲ ናይ ግድኒ ቦታ ዝወሃቦ ዕድል ይኽፈተሉ እዩ። ስለዚ ክትምህሪ ክትምህር ከም ዘለዋ ቅድሚ ሕጂ ተዘራሪብና ነርና፣ ንዘይፈልጥ ሰብ ግን ዕድል ኣይትህቦን ኢኻ። ስለዚ ኣብቲ ምፍላጥ ቅድም ክትመፂ ይግባኣኪ። ነዚ ክትፈልጢ ከለኸ ግና እሞ ኣነ ጓል ንስተይት እንደ ዝብል ሓሳብ እንድሕጠጦ የብለክሎ ኮይኑ ግና በዛ መዓልቲ እዚኣ ከምዚ ቃል እግዚኣብሄር ድምስክሮ ዘሎ ንስኽ ናብ ኣምላኽ ዳ ቕረብ እምበር እግዚኣብሄር ድሮ ቀሪብኪ ከም ዘሎ ከበስረኪ ይፈቱ። ክብራት ሰማዕትና ኣገልግሎት ድምፂ ሰላምና ኢኹም ክትከታተሉ ጸኒሕኩም። ብኢንተርነት ንእትከታተሉና ኣብ መርበብ ሓበሬታ www.salamna.org ትረኽቡና፣ ከምኡ ውን ብፌስቡክን ብዩቲዩብን ኣብ ቮይስ ኦፍ ሰላምና ትረኽቡና። ሕቶ ርእይቶ ወይ ከዓ ከተበርክትዎ እትደልዩ ሓበሬታ ምስዝህልወኩም ቮይስ ኦፍ ሰላምና @yahoo.com ኢልኩም ስደዱልና። ጽባሕ እቲ መጽሓፍ ቅዱስ ብሬድዮ ዝብል ፕሮግራምና ክትከታተሉ ብኽብሪ ንዕድመኩም።